ሰላም ከመይ ጸንሑ ክቡራት ተዓዘብቲ ንሎሚ ዘዳለናዮ እዋናዊ ዛዕባ ሒዝና ቀሪብና ኣሎና ምክትታልኩም ምዕድም ኣሃዱታት ሓይሊ ባሕሪ ኤርትራን ኣሃዱ ውሃቢ ደገፍ ጸጥታን ርግኣትን ገማግም ቀይሕ ባሕሪ ንምሕላው ዓሊሙ ኣብ ፖርት ሱዳን ምንቅስቓስ የካይድ ኣሎ ክብል ኣልባልድ ኒውስ ሓቢሩ። ብመሰረት ኣልባልድ ዝተረኸበ ሓበሬታ ሓይሊ ባሕሪ ኤርትራ ዘመናውያን ናይ ውግእ መራኽብ ዓጢቑ ኣሃዱ ውሃቢ ደገፍ ከበድቲ ኣጽዋራት ኣብ ገማግም ፖርት ሱዳን ምንቅስቓስ የካይድ ከም ዘሎ ተፈሊጡ። ዕላማት ምንቅስቓስ ብቐንዱ ንጉዳይ ግርጭት ሱዳን ተጠቂሞም ንጸጥታዊ ሰላምን ቀይሕ ባሕሪ ኣብ ሓደጋ ዘእቱ ዘይሕጋዊ ምንቅስቓሳት ቁርቁሳትን ሽበራውያን ባእታታትን ከምኡውን መዝመዝቲ ናይ ወጻኢ ሓይልታት ምትእትታው ንምግታእ ምዃኑ ተፈሊጡ። ኣብ ክልል ኣምሓራ ኣብ ኣኼባ ምምሕዳር ብሄረ ዋግኽምራ ዝሳተፉ ኣብ ልዕሊ ዝነበሩ ኣባላት ሚሊሻ ብዘጋጠመ መጥቃዕቲ ድሮን ብውሕዱ 36 ሰባት ከም ዝመቱ በቲ መጥቃዕቲ 16 ሰባት ከም ዝቆሰሉን ኣብ ውሽጢ እቲ ማዓስከር ዝነበሩ ኣጽዋርን ከም ዝዓነወ ምምሕዳር እቲ ወረዳ ሓቢሩ። ስርዓት ብልጽግና ኣብ ልዕሊ ፋኖ ስጉምቲ ይወስድ ኣለኹ ብምባል ኣብ ልዕሊ ናይ ባዕሉ ሚኒሻን ሲቪል ሰባትን ዝገበሮ ናይ ድሮን መጥቃዕቲ ልዕሊ 36 ሰባት ከም ዝመቱን እቶም ልዕሊ 20 ርእሶም ክድለ ከም ዘይከኣለ ሰባት ኣብቲ መጥቃዕቲ ዝተፈጸመሉ ኣከባቢ ዝርከብ ቤተ ክርስቲያን ከም ተቐበሩ ነበርቲ ይገልጹ። ኣዘዝቲ ሰራዊት ምክልኻል ኢትዮጵያ ይቅርታ ጌጋ እዩ ተፈጺሙ እኳ እንተበሉ ነበርቲ ግን መንግስቲ ኣብ ልዕሊ እቲ ህዝቢ ኮነ ተባሂሉ ከም ዝኾነ ይገልጹ። ኢትዮጵያ ንበይና ንሩባ ኣባይ ክትቆጻጸሮ የብላን ክብል ትራምፕ ገሊጹ። ፕረዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ መንጎ ኢትዮጵያን ግብፅን ሱዳንን ዘሎ ነዊሕ ዝገበረ ምስሕሓብ ግድብ ህዳሴ ምክፍፋል ማይ ናይልን ንምፍታሕ ሃገሩ ዳግማይ ሽምግልና ክትጅምር ድልውቲ ምዃና ገሊጹ። ትራምፕ ነዚ ሓሳብ ዘቕረቦ ናብ ፕረዚዳንት ግብፂ ዓብድልፈታሕ አልሲሲ ብ16 ጥሪ 2026 ኣብ ዝጸሓፎ ደብዳቤ ኮይኑ ምምሕዳር ዋሽንግተን ሕቶ ምክፍፋል ማይ ናይል ንሓንሳብን ንሓዋሮን ብሓላፍነት ክትፈትሖ ቅርብ ምዃኑ ኣረጋጊጹ። ትራምፕ ኣብ ዝጸሓፎ ደብዳቤ ክሳብ ሕጂ ዝነበረ ዘየረዳድእ ምስሕሓብ ናብ ዓብይ ወተሃደራዊ ግጭት ክቕየር የብሉን ብምባል እዚ ጉዳይ እዚ ኣብ ኣጀንዳ ሰላም ኣፍሪቃን ማእኸላይ ምብራቕን ቀዳምነት ዝወሃቦ ምዃኑ ገሊጹ። ዝኾነት ሃገር ንበይና ነዚ ክቡር ሃብቲ ክትቆጻጸሮን ንጎረባብታ ክትጎድእን ከም ዘይብላ እውን ኣስሚሩሉ። ነዚ ስዒቡ ድማ ሱዳንን ግብፅን ጻውዒት ትራምፕ ተቐቢለን ኢትዮጵያ ግን ክሳዕ ሕጂ መልሲ ከም ዘይሃበት ተገሊጹ። ኣብ ወንበር ባይቶ መሰጋገሪ ሉዓላውነት ሱዳን ነቲ ብፕረዚዳንት ኣሜሪካ ዶናልድ ትራምፕ ዝምራሕ ተበግሶን ሽምግልናን ኣብ ጉዳይ ተፋሰስ ኒል ብሓጎስ ብምቕባል መንግስቲ ሱዳን ንመሰል ኩሎም ወገናት ዝሕሉ ፍትሓውን ዘላቕን ፍታሕ ንምብጻሕ ዝዓለመ ዝኾነ ይኹን ኣህጉራዊ ጻዕሪ ዝገብሮ ደገፉ ኣረጋጊጹ። ኣሜሪካ ን47 ወተሃደራት ቬኔዙዌላ ቀቲላ። ኣብ ቬኔዙዌላ ብዝተፈጸመ መጥቃዕቲ ሓይልታት ኣሜሪካ 47 ወተሃደራት ቬኔዙዌላ ከም ዝቐተሉ ሚኒስተር ምክልኻል እቲ ሃገር ኣፍሊጡ። እዚ መጥቃዕቲ እዚ ነቲ ንዓመታት ኣብ መንጎ ክልቲአን ሃገራት ክከራኸር ዝጸንሐ ፖለቲካዊ ምስሕሓብ ናብ ወተሃደራዊ ግጭት ዘሰጋገር ዓብይ ፍጻመ ኮይኑሎ። እቲ ሚኒስተር እቲ መጥቃዕቲ ሉዓላውነት ሃገር ዝደፈረን ዘይሕጋዊ ተግባር ምዃኑ ብምግላጽ ንኣሜሪካ ብትሪ ኾኒንዋ ኣሎ። ኣሜሪካ ብወገና ነዚ መጥቃዕቲ ዝምልከት ወግዓዊ መግለጺ ክሳብ ሕጂ እኳ እንተዘይሃበትሉ እቲ ኩነታት ግን ኣብዚ ዞባ ዓብይ ናይ ጸጥታ ስጋኣት ፈጢሩ ይርከብ። ኣብዚ ሕጂ እዋን ቬኔዙዌላ ወተሃደራዊ ሓይላ ኣብ ዝለዓለ ናይ ድልውነት ደረጃ ከም ዘቐመጠትን ማሕበረሰብ ዓለም ነዚ ድፍረት እዚ ክኹንኖ ጻውዒት ተቕርብ ኣላ። እዚ ምዕባለ እዚ ኣብቲ ዞባ ሓድሽ ናይ ኩናት ወጥሪ ክሰፍን ከም ዝኽእል ተንተንቲ የጠንቅቑ ኣለዉ።